ገዛ የብልና፣ ኣስቤዛ የብልና፣ ብእኽሊ ኢና ተሸጊርና እኒኤና። ሸሓነ ይንበልዕ፣ ቆርበት ኣይንበልዕ። ኣይቁርጥን። ኣሕና ብእኽሊ ኢና ተሸጊርና ዘለና። ዓለማት ይስምዑልና። ካልእ ንብሎ ነገር የብልና። ንእኽሊ፣ ምሸላ፣ ምሸላ በቃ። መጥሐኒኣ ገይሮም ምሸላ ይሃቡና። ኣሕና ቆጥቂጥና ደቂስና ክንበልዕ ንሳ እታ ሽግርና። በቃ። ቆፅሊ እንዳለቐመ ሰብ ብየጥረሩ ከፍቲ ዘይበልዖ ቆፅሊ እንዳለቐመ ብጥሜት እዩ በሊዑ፣ ቆፅሊ በሊዑ እዩ ዝሓድር ዘሎ። ብጥሜት እዩ ዝበልዕ ዘሎ። እቲ ቆፅሊ ቆረፀ ዶ ቆረፀ እንዳበለ ቆልዑ ሰብኣይ ሰበይቱ እንዳለቐመ ይበልዕ ኣሎ። እንታይ ደኣ ክበልዕ? ዘይቲ የለን፣ ምሸላ የለን፣ ዝበልዖ ስኢኑ እዩ። በቃ ተሸጊሩ እዩ ዘሎ ሰብ። ብጣዕሚ ከፊእዎ እዩ ዘሎ። በቃ ኩልና ሽግርና፣ ሽግርና። ወና ዓምድና እኽሊ በቃ። ብድሕሮ ካልእ ሽግር ጽቡቕ ተደይለ ግን ወና ድሌት ንሕና ተወና እታ ቅድሚት እታ እኽሊ። ሰብ ቆፅሊ ከፍቲ ዘይበልዖ ቆፅሊ እንዳምፀ ኣብሲሉ በሊዑ ሓድር ኣሎ። ጾሙ ኣለዋ ጎረባብትና። ቆፅሊ። እኽሊ ዘይብሉ። ሓምሊ ቆረፀ ዝበሃል። ሓምሊ ቆረፀ እወ። ሓምሊ ቆረፀ ኣሎ እንዳበለ ብቕሚ ይውዕል ኣሎ ሰብ። እኽሊ ዓምዲ። ድሕሪ እኽሊ፣ ክትገነ ጽቡቕ። ንሶም ኢለኩና ይኾኑ እኽልና፣ እታ ለምፀትና፣ እታ ጥሜትና ግን እኽሊ ይሃበና። እኽሊ ዘይሓረስና ደቅና። እኽሊ በቃ ሰብ ይሞት ኣሎ። ቆፅሊ እውን ተሳኢኑ። እኽሊ፣ እኽሊ እያ ዋና፣ እታ ዋና እኽሊ እያ። ህዝቢ ብእኽሊ፣ እኽሊ እኒአው መናእሰይ፣ ገዛይ እኒአው ሓሙሽተ መናእሰይ ኣየር ኢኹም። ካብታ ዝበልዓ ሰለስተ እንጀራ፣ ኣርባዕተ እንጀራ እናሃብኩ፣ ሕጂ ሸሊኾም፣ ሸሊኾም ጠፊኦም የለዉ። ብእኽሊ መንእሰይ እንተጠሚማ፣ እንታይ ሒዝና ንተርፍ? መንእሰይ እኮ ዓዲ ለውፂ ኣሎ። መንእሰይ እኮ ይጎይ ኣሎ። ዓበይትማ ደኺምና፣ ወሊድና ሂብና ንዓድና፣ ወሊድና ደኺምና፣ ኮፍ ኢልና እኒአና ተሰዲድና። ኣብዚ ስደት እዚ መናእሰይ ክጠምዩ እንታይ ንገብር ንሕና? እንታይ ንኸውን? መንእሰይ ጠምዩስ ክልተ እንጀራ ሰለስተ እንጀራ ሂበ ካብዛ ናተይስ እንታይ ትኸውን? ኣነ እውን ወዲየ እኽሊ ንባዕለይ ወዲየ ኣለኹ ሕጂ። ዝህቦ መንገዲ የብለይን። ጸገምና ያው እርዳእታ ዝቐረየና መቸም 60 መዓልትና ድና ክልተ ወርሒ ኢና ቀሪብና ዘለና። ያው ድርጅት ክቕየር እዩ ገለ መለ እዩ እንዳተባሃለ ዋዳ ነገር እዩ ዘሎ ኣብዚ ማእኸልና ማለት እዩ። መራሒና መን ምዃኑ፣ ተመራሒ መን ምዃኑ የፍለጥ እዩ ኣብዚ መዓስከር ዘሎ። ሕዚ ግና እኽሊ መፂኡ ቆልዑና ሒዝና ጀሚርና ኢና። ኣብዚ ማእኸል እዚ ግና እንታይ ምዃኑ በቲኖሞ መፂኦም። ምስ በተንዎ ማለት እዩ። ምስ በተንዎ ግና ንባሆ ይኸኣልና። በታኒ የፍለጥ እዩ። ሕዚ ግና ዓለማት ክፈልጡና ትማሊ ወፂና ኢና። ኸይድ ድየ ንኸልዲ ሕና እቲ ኣብ ሰላማዊ ሰልፍና ንፈልጦ ነገር የለን። ኢልና ወፂና ኢና ሰላማዊ ሰልፊ፣ ጥሜት ሞይትና። መናእሰይ፣ በተለይ መናእሰይ ቆልዓ ከም ትርኢ ኣለኻዮ መናእሰይ ረጊፉ እዩ። ቆልዓና መናእሰይ ሳንጣ ሳንጣ ሒዙ ይወፅእ። ይውዕል እሞ ምሸት ፀሓይ ትዓርብ ሳንጣ ሒዙ ይወፅእ። ላይ ከም ዝኸድ ሕና ኣይንፈልጥን። ተወዲ መናእሰይ የብልናን ካብ ስሩ። ሌባ እውን ባዕልና ገዲም የሕድረና። እታ ዝሓዝናዮ ሓንቲ ሓንቲ መንፀፍ ዘገጃ እውን ክወስዱና እዮም ገዲም። ሞይቱ እዩ ዝረግፍ እዩ ማለት እዩ። እቲ እኽሊ መፂኡ ንሃለየ ግና ንባሃው ይከኣልና፣ ንኽልክለና ምን ምዃን እንድዒ ጥሜት ሞይትና። ፍትሒ እዚ ፍትሒ ይምፀአና ቀልጢፉ። ዓለማት ይፍለጡና። ኣብ ዓለማት ናይ ትማል ሰላማዊ ሰልፍስ ኸይዱ ድዩ? እዚኣ ብሓፂሩ መልእኽትናስ እዚኣ ነቕርብ። ኣረጋውያን ሞይተን፣ ኣረጋውያን ይፀሓፍ፣ ሕሙም ይፀሓፍ፣ ኣካል ጎደሎ ይፀሓፍ፣ ክመፀ ኣይኽእልን። ላባይ ከም ዝኣቲ ይመፁ ይበሃል፣ ግና ላባይ ከም ዝኣቲ ግና ሕና ኣይንፈልጥን። እዚኣ ወዲኣ ኣለኹ። ሰልፍያ ብግንቦት 1 እዮም ወዲኦም ሂቦም ዝነበሩ። ካብ ግንቦት 1 ናብዚ ሰብ ጥሜት መይትና፣ ሳልሳይ ወርሕና ሕጂ ሻምናይ መዓልቲ ሒዝና ኣለና። ሳልሳይ ወርሒ፣ ኣብ ሳልሳይ ወርሕስ ሸሞንተ መዓልቲ ወሲኽና እኒና ማለት እዩ። እና ብጣዕሚ ህዝቢ ጠምዩ እኒኦ። ኣብዚ ዝሽየጥ የለ፣ ቅርሺ የለ፣ ገዚኡ ከይበልዕ፣ ጥሜት ዓይኒ ዓይኒ ንርኢ ኣሎ። ሕጂ እንታይ ሸርፍያ እንታይ እኒሃ ሽግራ፣ እታ ንመፅኣ ቁሩብ መፂአን ኣለዋ መስለኒ። እዚአን እኽሊ ክንህበኩም ተኾይንና ንቐፃላይ እውን ቅርሺ ውሰዱ እዩ። ቅርሺ ውሰዱ፣ ትወስዱ ተኾይንኩም ትኬት እዩ እኒሆ። ቅርሺ እማ እታ ክንበልዕ፣ ምንታይ ክንበልዕ? ቅርሺ ዝግዛእ ኣሎ ዝበሃል 20,000 እዩ። 20,000 ካበይ መፂኡ ክንገዝኦ እዩ እቲ ቅርሺ? ዝህብዎ ኣለዉ ንሳቶም 3,000 እዩ። ዝግዛእ ከዓ 20,000 እዩና፣ ዘይራኸብ ኮይኑ እዩ ሰብ እምቢ ኢሉ፣ እተን ዝመፃ እውን ዓፅዮመን ከይዶም ተምፅኡ የብልኩም ኢሎም ዓፅዮመን ከይዶም እኒሆ። ሕጂ ሰብ ጥሜት መይቱ ይሓምም ኣሎ። ትማሊ ኣብ ሰላማዊ ሰልፊ ንሕና ኣብ ቀብሪ ኢና ሰልፊ ወፃና። ንሕና ንቐብር፣ እንዳ ገብርኤል ንቕበር፣ ኣብዚ እውን ተቐቢሩ፣ ተቐሪፁ ኸውን እዩ፣ ተሬሳ እውን ንቐብር ኢና ዘለና። ኣብዚኣ 6፣ 9 ወርሒ ክንደይ ሰብ እዩ ተቐቢሩ እኒሄና። ብጥሜት ይመውት ኣሎ፣ ብማይ ይመውት ኣሎ። ማይ እኒሄ፣ ኬንዳታት ተቐይዱ፣ ዓቕሚ ዘይብሎም ዘይሰርሑ ማይ በሲሶም እኒሄው። ኣብኡ ጥሜት ክውስኽ ከሎ ሰብ ይመውት ኣሎ። ይረግፍ እዩ ዘለና። መንግስቲ ዘሎ ዝምልከቶ ኣካላት፣ ድርጅታት ክርእይዎ ክምልከትዎ ኣለዎም። ዘሎ ዓቕሚ ክርድእዎ ኣለዎም። ስለዚ ኣለን ኣብ ጸገም እዩ ዘሎ። ብጣዕሚ ሕብረተሰብ ኣብ ጸገም እዩ ዘሎ። በቃ 3 ወርሒ ምሉእስ ዘቋጽሮ የለን። በቃ ጥሜት መይቱ ኣሎ። የብልና። እኽሊ ዝበሃል ከምዛ ክጥቀም ዝበሃል የለን። ኣነ ንባዕለይ ትማሊ ወዲአ ሓሲሰ ሓንቲ ኮረሰላ ካብ ደቃ መንጢላ ክልተ ታኒካ ሂባኒ። እተን ክልተ ታኒካ ብምንታይ ከጥሕነ? ንሓደ ስዳን ትማሊ ለሚነ እሺ ኢሉኒ ኣሎ። ጥሕኒ ኮይኑ ማለት እዩ። ተረኺበ ክህቦ እየ። ስለ ዝኾንኩ ተጻዊረ ኣለኹ ጥሜት። ይህቡና ነይሮም፣ ኣብዚ መንጎ ግን ጠጠው ኣቢሎምና ኣለዉ። ጸላኢ ድኣ ኣቲና፣ ወይ እቶም ዝህቡና ዘለዉ ድርጅት ዘይሰምዕዎ ድዮም ኮይኖም፣ እንግሊዝ ዘረባ ስለ ዘይንፈልጥ፣ ከመይ እዩ ክርድኣና ኣይከኣለን እሞኒ፣ ዘረዳድኣና ትኽክለኛ ኣካል መፂኡ ይጠይቐና። ንሕና ብጥሜት ንመውት ኣለና። ብጥሜት ዝሞተት ሰበይቲ እኒኦቶ ሕጂ ኣብ ጎንና። ብጥሜት ዝሞተት ሰበይቲ እኒኦቶ ክሳዕ ዘለና ሂብናያ። ካብኡ ንባዕልና ናብ ጥሜት ኣቲና። ደቅና ደብሪና መፂና። ሓንቲ ቆልዓ ሒዘ መፂአ ንባዕለይ ኣነ። ሕጂ ግን እቲ እንዳበላዕና እኳ ከይንሓዝን እንዳበላዕና ንሓዝኖ እውን ስኢና ኣለና። ስለዚ ዝፍትሸና የብልናን። ናይ ዓበይቲ ተባሂሉ ይመፅእ ኣይንሪኦን ኣድራሽኡ። ፍርናሽ ይመፅእ፣ ገለ ይመፅእ። ሓደ ወዲ ኣብ ፅርግያ ነይሩ። ክንደይ መዓልቲ ሕጂ ኸ ንገብርኤል ንበዓለ እዝግሄር ሕጂ ኸ እንዳበለ ይቁፅረና። በሊዑ በሊዑ ግን ኣብ ሑመራ ዘሎ ህዝቢ እውን ከይዱ ብንቅርቅር ኣቢሉ ተሳፊርካ ኺድ ንዓድኻ ኢልዎ እዩ። ፀላኢ እዩ። ፀላኢ ደኣ ኣቲና እንድዒ ኣይፈልጥን። እቲ ሕብረተሰብና እውን መን ከም ዘሎ ምሳና ከፃርየልና ኣለዎ። ንሕና መራሕቲ ኢልና ኣቐሚጥና፣ መራሕቲ ብትኽክል ይምርሑና። የፃርዩልና፣ ውሽጥና ዘሎ እውን ይፈትሹ። ኣንቱም መናእሰይ ናበይ ደኣ ኢኹም ትበልክዎም? ንበረኻ ኢና። ብራሽት ገይሮም ቀጥ ኢሎም ከይዶም። ማኪና ናይ ሱዳን እያ። በዛ ሕክምና ናይ በዛ ቴሌቪዥን ዘላ ኩሉ ግዜ ንሪኤላ ብሎክ 1፣ ብሎክ 4 እየ ዘለኹ። ኣነ ብሎክ 1 ነርና መጀመርታ፣ ሕጂ ናብ ብሎክ 4 ቀይሮምና ኣለዉ። ናበይ ደኣ ኢኹም ኢለዮም። ንሕና ጠሚና ጸሚእና። እንታይ ደኣ ክንገብር? ኣብዚ እግሪ ሚም ተላሊና፣ ሎሚ ክውን እዮም፣ ጽባሕ ክውን እዮም እንዳበልና። ሕጂ ግን ምስ ጠመየና፣ ምስ ጸማኣና እንታይ ክንገብር ኢሎም፣ ሽንቲ ቤት ንወጸሉ ቦታ ኣሎ፣ ብኡ ገሮም ቀጥ ኢሎም ከይዶም። ዳሕራይ ማኪና ካብታ ቴሌቪዥን ንሪኤላ ዘለና፣ በዚ እንዳ ዓጣ ዝበሃል ዘሎ ቴሌቪዥን፣ ብኣገራ ማኪና ሓሊፋ፣ ተረተር እውን ሓሊፈን፣ ኣቋሪጾም እተሓልፉ ተሰቒሎም ከይዶም። ናበይ ናበይ ፈቐድኡ ክብተኑ፣ እንታይ ደኣ ክገብሩ? 50 ይኹን መንእሰይ። እንታይ እንታይ ይበሃል ኣሎ? ናብ ፍሉይ ሓይሊ እኮ እዮም ከይዶም። ናብ እንታይ ፍሉይ ሓይሊ? ፍሉይ ሓይሊ እንተዝኸዱ ብዓዶም ዘይንኸዱ። ጠሚዎም፣ ጸሚእዎም ይጸድፉ ይጠፍኡ ኣለዉ ኣብ በረኻ። ቅድሚ ሕጂ ዝሞቱ ሰባት እውን ኣለዉ። ክንደይ ኣብቲ በረኻ፣ ኣብ በረኻ እውን ክንደይ ጸላኢ ኣለና። ክንደይ ብዘርአኛ እውን ኣብ በረኻ ታውዚ ይኸዱ ክንሽቅልና ኢሎም ብዘርአኛ እውን ጸላእቲ መንገዲ ጸኒሖም በረኻ ጸኒሖም ይቀትልዎም ኣለዉ። እቶም ጸላእትና ኣብቲ ካምቢ፣ እቶም ደቅና ክሰርሑ ኢሎም ጠሚዎም ይኸዱ። ብግሩ እንዳገሩ ድረስ ኣብ በረኻ ይውድእ ኣሎ ህዝብና፣ ብጥሜት ይመውት ኣሎ። ብግሩ እንዳገሩ ጸላእቲ መንገዲ ጸኒሖም ይቀትልዎም ኣለዉ። እዚኦም ጠሚዎም ይኸዱ፣ እቲኦም ደሞ ብግሩ ድረስ ጸላእትና ናብ በረኻ ይልእኽዎም ኣለዉ። እዞም ንሕና ደሞ ጠምዮም ይኸዱ። እንታይ ደኣ ክገብሩ? ብጣዕሚ ጠምይዎ እዩ ዘሎ ሰብ። ከፊእዎ እዩ ዘሎ። ሕጂ እውን ገዝ ገዝ ቤት ቤቱ ኮይኑ ይሰሓል እዩ ዘሎ ሰብ ብጥሜት። ብጥሜት ረግፍ ኣሎ። መንእሰይ ይኹን፣ ኣረግቶት ይኹን፣ ካልእ ይኹን። እቲ መንእሰይስ ጠሚኒ ንማለት ሓፊሩ እዩ ዘሎ። ወፂኡ ይጠፍእ ኣሎ። እንታይ ደኣ ይገብር? ክዕቆብ መፂኡ ናብዚ፣ ኣብ ሞት ዓዲ ክውዕል ኢሉ መፂኡ። ሕጂ ግን ብጥሜት በረኻ እንዳኸደ፣ ክረክብ ዶ ስራሕ እንዳበለ በረኻ ከይዱ ይረግፍ ኣሎ። በጃኻትኩም ርድኡና። ንሕና ንመውት ኣለና። ቆልዓ ሰበይቲ ኣረግቶት ንመውት ኣለና። ብጥሜት ህፃውንቲ ቆልዑ ዝኒዋ። ህፃውንቲ ቆልዑ ዝኒዋ። ሒዘን ሒዘን ንመውት ኣለና። ኣካል ርድኡና። ኣብ ዝምልከቶ ትኽክለኛ ገርኩም ኣመሓልፉልና፣ ተሓባበሩና ይብል ኣብዚኣ ዘራይ። እምበኣርከሰ እንጸውዮ ስምዑ ብሩኻት ቅዱሳት ኣምላኽ ዝሃረየኩም። ንሕና ኣነ ሄዚ 9 ወርሒ ረጊጸኒ እዩ ካብ ዝመጽእ። ኣብ ሕማም፣ ኣብ መንከራ፣ ገዛ እተበልኩ ገዛ የለ። ኣስቤዛ እተበልኩ ኣስቤዛ የለ። ናብዚ ንዑ ናብ ሸርፊ እያ እንተወልና፣ ኣብ ሸርፊ እያ እዞም መናእሰይ፣ ከም መሰል ጭንቂ፣ ከም መሰል ጽበት። ናብቲ ሸርፊ እያ እንትትኸዱ፣ ትትርእዩ፣ ጉይ ምበልኩም፣ ምገረመኩም፣ መስደመመኩም። ኣብዚኣ ግን ሶዳን ትበሃል ኣላ፣ ናይ ድኹማት፣ ናይ ጭጉማት፣ ዕቑባ ዝገብሩ ኢሎም ደኣ መጺና እምበር፣ ኣብታ ዝነበርና፣ ኣብ ኢና እንኸደ ኢና ናይ ገብረ ሰናይ እንተኸድና ከዓነ፣ ኣብ እንዳ ማርያም ኣለዉ ዝረድኡ፣ እዚኣ ዝዝክሩ እምበር፣ ንሕናማ ናይ ምሃብ፣ ናይ ዓሸና፣ ናይ ፍርናሽ፣ ናይ ግዛዕና፣ ግዛዕና የብልና። እሞ እቲ ፍርናሽ ከትመንጸፍከ፣ ዘይትውናዳእ፣ ኣብ ገዛኹም ጽንሑና። ገዛናማ ፈሪሱ እንዶ። እሞ ክንመጸኩም ናብኣ ጽንሑና። ኣብኣ ገዛ እንተኸድና፣ ኣብኣ ዝዓነወት ገዛ እንተኸድና፣ ባዶ። ሰላማዊ ሰልፊ ወፂኡ ኣሎ እዚ ህዝብና። ንምንታይ ኢኹም ሰላማዊ ሰልፊ ወፂኹም? እንታይ ፀገም ኣሎ? እንታይ ተሸጊሩ? እንታይ ተፈጢሩ? ዝተፈጠረ ሽግር ብመጀመርያ መንግስቲ ሱዳን ጽቡቕ ኣቀባብላ ገይሩ፣ ጽቡቕ ጉርብትና ካብ ቀደም ጀሚሩ ጎረቤትና እዩ፣ ጽቡቕ ገባሪ እዩ ሱዳን። ህዝቢ እውን ተቐቢልና፣ ካብዚ ጀኖሳይድ ህልቀት ኣብ ባዕላ ኣጽሊሉ ብጽቡቕ ተቐቢሉ ኣቐሚጥና እዩ። ካብዚ ነገር እዚ እናሃለወና ግን ኣብ መንጎና ዝበጽሐና በደላት ኣሎ። ላዕለዋይ ኣካል መንግስቲ ሱዳን ፈሊጥዎ ዶ ይፈለጦ እዩ ካሊእ ነገር ኮይኑ፣ ሎሚ ዶ ጽባሕ ክፍትሐልና እናበልናዮ ዓበይቲ ጸገማት በጺሖምና። ናይ 9 ወርሕና እዩ ሕዚ ዘለናዮ። ኣብዚ ውሽጢ እዚ ዝበጽሐና ጸገም ላዕለዋይ ኣካል ዶ ክፈትሐልና እናበልና ዘይተፈትሐ ስለ ዝኾነ ናይ መወዳእታ ብሶትና ክንገልጽ ሰላማዊ ሰልፊ ወጺና። ናይቲ ሰላማዊ ሰልፊ ኣወጻጽኣና ቀንዲ ዓላማ ሓሚምና ሕክምና ይንረኽብ፣ መዓት ሰብ ይቕበር ኣሎ። ትማሊ ንሕና ሰላማዊ ሰልፊ እናኸድና ብጎኒ ሬሳታት እዮም እናተጓዓዙ ዝወዓሉ ብጭቡጥ። እንታይ ቀቲልዎም? ሕክምና ስኢኖም ጠምይዎም። ኣብ ልዕሊ ጥምየት ሕማም እንትውስኾ ምስዚ ተጸጊሙ ዘሎ ሰብ ይረግፍ ኣሎ። ኣዴታት ኣቦታት ክትርእዩና እንከለኹም ኣነ ና 80 ዓመት ዕድመ እየ። 9 ወርሒ ተቐሚጠ ኣለኹ። እዚ ኣብ 9 ወርሒ ሙሉእ ገበርቲ ሰናይ መጺኦም እዚ ይገብር ኣለዉ ይበሃል። ታዕሪፋ ረኺበ ይፈልጥ። ብዘይካ እተን ናይ ማሽላ ዝመጻእን ዘለዋ ረኺበ ይፈልጥ። ካባይ ዝበኣሱ ዝወደቑ ገዛ ዝወዓሉ ጽጉማት እውን ኣለዉ። ይመጽእ ኣሎ፣ መን እዩ ዝበልዖ ኣሎ፣ እቲ ዝመጽእ ኣሎ፣ ኣሕዋትና ካብ ወጻኢ ዝሰድዎ ይኹን ካብዚ ዝግበር ዘሎ ናበይ ዝኣትው ኣሎ ንዝብል እቲ ጉድጓድ ሰረገላ ዝውሕጦ ኣሎ ይፈለጥናዮ። ንዚ ኣጻሪ ገለልተኛ ኣካል መጺኡ ትቕበሉ ኣለኹም ዝብለና ዋስትና ሂቡ ዘነጋግረና ድማ ኣይረኸብናን። ንባዕሉ እቲ ዘዕቆበና መንግስትና፣ መንግስቲ ሱዳን እውን መጺኡ ከመይ ኣለኹም፣ ጸገም ኣለኩም ዶ ኢሉ ተዝጥይቐና ናይ ልብና ኣውጺና ንዛረብ ኢና። ሓላፍነት ገይሩ መጺኡ ዝጥይቐልና ኣካል ኣይረኸብናን። ምስ ጨነቐና ወጺና ኣለና። ዕንጨት መንደዲ ስኢንና፣ ዕንጨት ክንኣሪ በረኻ ተኸድና፣ እስር ቤት ንኣቱ ኣለና። 15 መንእሰይ ናብ 4 ወርሖም ዝኣክል ተኣሲሮም ኣለዉ፣ ዕንጨት ቆሪጽኩም ተባሂሎም። እቲ እኽሊ ዝተዋሃብናዮ መጥሐኒ መጥሓን ዘይብልና ኮይንና ናጥሕን ተኸድና ሰማይ እዩ እቲ ዋጋ ዘጥሕኑና ዘለዉ። እተን እኽሊ ንኣስቤዛ ክንገዝእ ተበልና ሎሚ ግዜ ኑሮ ውድነት እዩ። ኣስቤዛ መግዘኢ እሳተን፣ ዕንጨይቲ መግዘኢ እሳተን፣ ኩሉ ነገር ጸጊምና መወዳእታ ሰላማዊ ሰልፊ ወጺና። ክፍትሐልና እንደልዮ ነገር እውነት ተዛሪብና እዚ ክምለሰልና እንተኾይኑ ኣረጋውያን፣ ኣዴታት፣ ህፃናት ኣብ ዓብዪ ሓደጋ ወዲቕና ኣለና ብጥሜት። ካልኣይ ወርሕና ሒዝና ኣለና ሽርፍያ ካብ እንስእን። ካልኣይ ወርሒ ማለት ክልተ መዓልቲ ይወዓሎ። ስድድ እዚ ዝጸገሞ ህዝቢ ኣረጋውያን እዚ ኩሉ ካልኣይ ወርሒ ምሓዝ ማለት ሓደጋ እዩ። ሕዚ እዚ ጥራሕ ኣይኮነን። ገዛ ፈሪስና ኣውሎ ንፋስ ገላቢጥዎ፣ ገዛና ድንኳን እዩ ነይሩ ተገለባቢጡ፣ ኣጆኹም ኢሉ ዝርእየና ኣካል የለይ። ኣብ ሰብ ንሰብ ይደራረብ ኣሎ። እቲ እትደረበ ሰብ እንደገና ምስ መረሮም መናእሰና እናኸዱ ይጠፍኡ ኣለዉ። እታ ኮይንኹም ንብል ዝጥይቖም ኣካል የለ። ጠፊኦም ናበይ ከለዉ እንድዒ የለዉ፣ ይኣሰሮም እውን ኣይንፈልጦም እዩ ደቅና ናብ ዝኸድዎ። ስደት መጺኦም ካብ ስደት ናብ ስደት ብጥሜት ብጸገም ተበቲኖም መናእሰን። ምኻድ ዝሰኣና ኣረጋውያን ኣዴታት ግን ኣብዚ ኣንልወስ ኣለና። እግዚኣብሔር ይምሓርካ ዝበሃል እዩ። ጸጊምና እዩ ዘሎ። ሰማዒ ኣካል እውነት እዚኣ እንተልዩ ኣስቸኳይ መጺኡ ገለልተኛ ንዓብዪ ንእሽተዩ ንህፃኑ ይርኣዮ ብዓይኑ። ቃልና ይቀበለና። ተዛሪብና ንሕና ክንውድኦ ኣይንኽእል። ብሶት እዩ ዘናግረና ኣሎ እምበር ኣይንኽእሎይ። እሺ፣ ጽቡቕ። እሞ ጥሜት ኣሎ ትብሉ ኣለኹም፣ ሽርፍያ የለን ድዩ? ሽርፍያ እኮ እዩ ከሲእና፣ ካሊእ እኮ የብልናይ ጓዳ። እታ ሽርፍያ እያ እታ ምህርትና። እታ ሽርፍያስ 2 ወርሒ ሒዝና ተኸልኪልና። 2 ወርሕስ እንታይ ይብላዕ እዚ ህዝቢ እዚ? እንታይ ድዩ ደኣ ዝቐትለሎ እቲ ሰብ ዝወኽካ? 2 ወርሒ እንትስእን እኽሊ፣ ትማሊ ሰላማዊ ሰልፊ እናኸድና ሬሳታት እናተጓዓዙ ዝቕበሩ እኮ እብለካ ኣለኹ። ሽርፍያ እንድሕር ዘይተዋሂብኩም ደኣ እንታይ እናበላዕኹም እስካብ ሕዚ 2 ወርሒ ሙሉእ? ዋ። እንታይ እናተበላዕና? ንእስ ድዩ ንሞት ኣለና፣ ዘይሞትና ደሞ ኣፍ ሞት ይበጽሕ ኣሎ ሰብ። ኣነ እኮ ደሓን እየ ደዊለ ኣለኹ። እንድዒ ጽንዓት ዝሃበኒ። ገዛ እኮ ኣሎ ተረሽሪሹ ሰብ ብሕማምን ብጥሜትን ኣብ ገዛ ዞይርካ ረኣየ እንዶ። ጋዜጠኛ ኮይንካ እንተትዘሮ ምበኸይካ ብዚ ህዝቢ እዚ። ኣነማ ያው እናገር ኣለኹ ኣለና ተጠምዚዝና። 77 ሰብ እኮ ንዚ ኩሉ ዓመታት ሓሊፉ እኮ ደዊሉ ሃመይ ኢልካ ሓሊፍካ ይበሃል እዩ። ጥሜት ነይሩ 77፣ ሕዚ እውን ጥሜት ኣትዩና ኣሎ፣ ሕማቕ ጥሜት ኣትዩና ኣሎ። እተን ዝበጻሕና ጸገም ግን ኣሕጽር ኣቢለ እየ ክገልጽ። ምክንያቱ ኣንሕና ካቲ ዓድና ንብረትና ተወሪርና ህይወትና ክነውጽእ ኢልና ጎሪፉ ዝመጸ ህዝቢ ትግራይ ኣብዚ መጺኡ እውን ምንም ክምችዎ ኣይከኣለን። ምክንያቱ እሞ ዝተፈትሐሉ እናመሰሎ ብዙሕ እንድዩ ዝዛረብ፣ ጨኒቕና እያ ተፍተፍ ዘለና። ኣምላኽ ግን ፍታሕ ዘምፀልና ይገረልና እምበር፣ ብስሩ እውን ንዝጠመየ ህዝቢ ክልተ ሰለስተ ካራ ዓጢቖም ሰብ ዝሓርዱ፣ ኣብይ ኣሕመድ ወንጀለኛታት ዝተኣሰሩ፣ ዕድመ ልክዕ ዝተኣሰሩ ወንጀለኛ ዘይግቡር ዝገበሩ ሰባት ተኣሲሮም ዝነበሩ ኣብ ሑመራ ፈቲሑ ብናፃ ሰይድዎም፣ ናተይ ስነ ምግባር ፈፅሙለይ ሰይድዎም። በዓልቲ ሰብኣይ እናወረሩ ይደፍሩ ኣለዉ፣ ሰለስተ ኣርባዕተ ሓሙሽተ ኮይኖም ሰብ ይሓርዱ ኣለዉ፣ ንዝጠመየ ህዝቢ ሰለስተ ኣርባዕተ ካራ ሒዞም። ጸጥታና እውን ኣይተኸበረይ። እቲ ጥዑይ መንእሰና ኣይሰርቕ ኣይብል ከይዱ ተሰዲዱ ጠፊኡ። እቶም ሌባኡ ካብኡ ደሞዝ ይምጽኣዮም እንደ ኣይፍለጥ። ሳንጆም እናሓዙ ዝነው ሕዚ እውን ንሕረድ ኢና። ኣንስትና እምነት የብልናይ፣ ንባዕልና ህይወት እምነት የብልናይ። ኣንስትስ እውን ከፍ ኣቢሎም ሰብኣየን ካራ ኣፈራሪሖም ሰበይቱ ሒዞማ ይኸዱ ኣለዉ። ኣብዚ እውን ዝተወሰደ እርምጃ የለ። ዘጸይፍ ነገር ኣሎ ብስሩ። ዙርያ መለሽ ዘለናዮ ኩነታት ዋስትና ዘለዎ ዘይኮነስ፣ ዕጻፋ እንታይ በጽሕ እንደይ በጽሐኒ እናበልካ ሃምዚ ብወረፋ ክትመውት ዝተቐመጥካ ደኣ እምበር፣ ምግብና ጥራይ ዘይኮነ ጸጥታና እውን ዝተኸበረ ዝተሓለወ ኣይኮነናን። ካብቲ ጸጥታ ኢልና መጺና ናብዚ ኣብዚ እውን ንሕረድ ኣለና ብካራ። ታናድየ ፎቶኮፒ ኣንስቲ ወሪርካ ምድፋር፣ ሰብ ምሕራድ ኣብዚ ኣላ። እልመን እዮም ተባሂሎም መጺኡ እርምጃ ዝወሰደሎም የለን። ባዕሎም እቶም መናእሰና ኣጆኹም ኢሎም ክከላኸሉ ኢሎም ነይሮም፣ ምስ ጠመዮም ንሳቶም ጠፊኦም፣ ኣረጋውያን ተሪፍና ኣለና። እግዚኣብሔር ይምሓርካ ላብል እዩ። ዙርያ መለሽ ከፊኡና እዩ ዘሎ ብጣዕሚ። ግን ኣነ ብዚ ዕድመ ዝርኢ 80 እየ። ገዛ ፈሪስኒ፣ ኣረጋውያን ንሕግዝ ኣለና ኢሎም ኣብ ቅድመና እንተተዛሪቦም ግን ኣብ ቅድሚ ዓለም ካቃልዕ እየ ኣነ። ብዚ ዕድመ እዚ 80 ገይረስ ጊርናታ ወፂኤ የሞያ ሰሪሐ፣ የሞያ ሰሪሐ እያ ገዛይ እንተ ኢለካ ኣየግርመካ ኢሎ። ካብ 80 ዓመት ንላዕሊ ካባይ ዶ እንሆ ዝሕገዝ? ህዝቢ ገሪምዎ እዩ ብኣይ። ሓገዝ ዝበሃል ኣይፈልጥ ኣነ ንባዕለይ ከምዚ ርኢኹሞ ዝሽማግለ ዝበኪ ኣሎ ረእይዎ። ተን ንብዓቱ እንታይ እየን ኾን ሓዊ እየን ዝፈሳ ዘለባ። ኣረጋውያን ክንበኪ ከለና የሕዝን እዩ እሞ ቀልጢፍኩም እስቲ ንጸጥታና ኮነ ንማንም ልቢ ዘለዎም ሰባት ይስምዑና። ይበኪ ኣሎ ህዝቢ ኢሎም ብኽያትና ይሓጉስልና ዝወደይ። ኣሜን፣ ኣሜን። ዋና ህዝቢ ብእኽሊ፣ እኽሊ እኒአው መናእሰይ ኣብ ገዛይ እኒአው ሓሙሽተ መናእሰይ ኣየር ኢኹም። ካብታ ዝበልዓ ሰለስተ እንጀራ ኣርባዕተ እንጀራ እናሃብኩ ሕጂ ሸሊኾም ሸሊኾም ጠፊኦም የለዉ። ብእኽሊ መንእሰይ እንተጠሚማ እንታይ ሒዝና ንተርፍ? መንእሰይ እኮ ዓዲ ለውፂ ኣሎ። መንእሰይ እኮ ይጎይ ኣሎ። ዓበይትማ ደኺምና ወሊድና ሂብና ንዓድና ወሊድና ደኺምና ኮፍ ኢልና እኒአና ተሰዲድና። ኣብዚ ስደት እዚ መናእሰይ ክጠምይበት ኣይንገብር ንሕና። እንታይ ንኸውን? መንእሰይ ጠምዩስ ክልተ እንጀራ ሰለስተ እንጀራ ሂበ ካብዛ ናተይስ እንታይ ትኸውን? ኣነ እውን ወዲአ እኽሊ ንባዕለይ ወዲአ ኣለኹ ሕጂ። ዝህቦ መንገዲ የብለይ። ጸገምና ያው እርዳእታ ዝቐረየና መቸም 60 መዓልትና ድና ክልተ ወርሒ ኢና ቀሪብና ዘለና። ያው ድርጅት ክቕየር እዩ ገለ መለ እዩ እንዳተባሃለ ፍዋዳ ነገር እዩ ዘሎ ኣብዚ ማእኸልና ማለት እዩ። መራሒና መን ምዃኑ ተመራሒ መን ምዃኑ ይፍለጥ እዩ ኣብዚ መዓስከር ዘሎ። ሕዚ ግና እኽሊ መፂኡ ቆልዑና ሒዝና ጀሚርና ኣለና። ኣብዚ ማእኸል እዚ ግና እንታይ ምዃኑ በቲኖሞ መፂኦም። ምስ በተንዎ ማለት እዩ። ምስ በተንዎ ግና ንባሆ ይኸኣልናን በታኒ ይፍለጥ እዩ። ሕዚ ግና ዓለማት ትፈልጥና ትማሊ ወፂና ኢና። ኸይድ ድየ ንኸዲ ሕና እቲ ኣብ ሰላማዊ ሰልፍና ንፈልጦ ነገር የብልና። ዓላ ኢልና ወፂና ኢና ሰላማዊ ሰልፊ፣ ጥሜት ሞይትና። መናእሰይ፣ በተለይ መናእሰይ ቆልዓ ከም ትርኢ ኣለኻዮ መናእሰይ ረጊፉ እዩ። ቆልዓና መናእሰይ ሳንጣ ሳንጡ ሒዙ ይወፅእ። ይውዕል እሞ ምሸት ፀሓይ ትዓርብ ሳንጡ ሒዙ ይወፅእ። ላይ ከም ዝኸድ ሕና ኣይንፈልጥን። ተወዲኡ መናእሰይ የብልናን ካብ ስሩ። ሌባ እውን ንባዕልና ገዲም የሕድረና። ካብ ዝሓዝናዮ ሓንቲ ሓንቲ መንፀፍ ዘገጃ እውን ክወስድና ኣይንብል። ሞይቱ እዩ ዝረግፍ እዩ ማለት እዩ። እቲ እኽሊ መፂኡ ንሃለየ ግና ንበሃው ይከኣልና፣ ንኽልክለና ምን ምዃን እንድዒ ጥሜት ሞይትና። ፍትሒ እዚ ፍትሒ ይምፀአና ቀልጢፉ። ዓለማት ይፍለጡና። ኣብ ዓለማት ናይ ትማል ሰላማዊ ሰልፍስ ኸይዱ ድዩ? እዚኣ ብሓፂሩ መልእኽትናስ እዚኣ ነቕርብ። ኣረጋውያን ሞይተን፣ ኣረጋውያን ይፀሓፍ፣ ሕሙም ይፀሓፍ፣ ኣካል ጎደሎ ይፀሓፍ፣ ክመፁ ኣይኽእልን። ላባይ ከም ዝኣቲ ይመፁ ይበሃል፣ ግና ላባይ ከም ዝኣቲ ግና ሕና ኣይንፈልጥን። እዚኣ ወዲኣ ኣለኹ። ሰልፍያ ብግኖት 1 እዮም ወዲኦም ሂቦም ዝነበሩ። ካብ ግኖት 1 ናብዚ ሰብ ጥሜት ሜትና። ሳልሳይ ወርሕና ሕጂ ሻምናይ መዓልቲ ሒዝና ኣለና። ሳልሳይ ወርሒ፣ ኣብ ሳልሳይ ወርሕስ ሸሞንተ መዓልቲ ወሲኽና እኒና ማለት እዩ። እና ብጣዕሚ ህዝቢ ጠምዩ እኒኦ። ኣብዚ ዝሽየጥ የለ፣ ቅርሺ የለ፣ ገዚኡ ከይበልዕ፣ ጥሜት ዓይኒ ዓይኒ ንርኢ ኣሎ። ሕጂ እንታ ሸርፍያ እንታይ እኒሃ ሽግራ፣ እታ መፅያ ቁሩብ መፅየን ኣላ መስለኒ። እዚአን እኽሊ ክነኩም እንተኮይና ንቐፃላይ እውን ቅርሺ ውሰዱ እዩ። ቅርሺ ውሰዱ፣ ትወስዱ ተኾይንኩም ትኬት እዩ እኒሆ። ቅርሺ ድማ እታ ክንበልዕ፣ ምንታይ ክንበልዕ? ቅርሺ ዝግዛእ ኣሎ ዝበሃል 20,000 እዩ። 20,000 ካበይ መፂኡ ክንገዝኦ እዩ እቲ ቅርሺ? ዝህብዎ ኣለዉ ንሳቶም 3,000 እዩ። እቲ ዝግዛእ ከዓ 20,000 እዩ እና ዘይራኸብ ኮይኑ እዩ ሰብ እምቢ ኢሉ፣ እተን ዝመፃ እውን ዓፅዮመን ከይዶም፣ ተምፅዎ የብልኩም ኢሎም ዓፅዮመን ከይዶም እኒሆ። ሕጂ ሰብ ጥሜት ሞይቱ ይሓምም ኣሎ። ትማሊ ኣብ ሰላማዊ ሰልፊ ንሕና ቀብሪ ኢና ሰልፊ ወፃና። ንሕና ንቐብር፣ ዳ ገብርኤል ንቕበር፣ ኣብዚ ተቐቢሩ፣ ተቐሪፁ ኸውን እዩ፣ ተሬሳ እውን ንቐብር ኢና ዘለና። ኣብዚኣ ሽዱሽተ ትሽዓተ ወርሒ ክንደይ ሰብ እዩ ተቐቢሩ እኒሄና? ብጥሜት ይመውት ኣሎ፣ ብማይ ይመውት ኣሎ። ማይ እኒሄ፣ ኬንዳታት ተቐይዱ፣ እዚ ዓቕሚ ዘይብሎም ዘይሰርሑ ማይ በሲሶም እኒሄው። ኣብኡ ከዓ ጥሜት ክውስኽ ከሎ ሰብ ይመውት ኣሎ። ይረግፍ እዩ ዘለና። መንግስቲ ዘሎ ዝምልከቶ ኣካላት፣ ድርጅታት ክርእይዎ ክምልከትዎ ኣለዎም። ዘሎ ዓቕሚ ክርድእዎ ኣለዎም። ስለዚ ኣለን ኣብ ፀገም እዩ ዘሎ። ብጣዕሚ ሕብረተሰብ ኣብ ፀገም እዩ ዘሎ። በቃ ሰለስተ ወርሒ ምሉእስ ዘቋፅሮ የለን። በቃ ጥሜት ሞይቱ የለን። የብልና። እኽሊ ዝበሃል ከምዛ ተጠቀም ትበሃል ኣላ። ኣነ ንባዕለይ ትማሊ ወዲአ ሓሲሰ ሓንቲ ኮረሰላ ካብ ደቃ መንጢላ ክልተ ታኒካ ሂባኒ። ክልተ ታኒካ ብምንታይ ከጥሕነ? ንሓደ ሱዳን ትማሊ ለሚነ እሺ ኢሉኒ ኣሎ። ጥሕኒ ኮይኑ ማለት እዩ። ተረኺበ ክህቦ እየ፣ ተዘረኺበ ከዓ ድማ የቕንየለይ ኢለ ክኸድ እየ። ንሱ ግን ንነብሱ ኢሉ ክልተ ታኒካ ጥሕኒ ክበሃል የብልና። ብቕር ትማሊ ሓምሊ ቆረፃ ፍትፍት እኒሀ ትሪኦ ዘለኻ ከይዶም ቆልዑ ኣምፂኦም ኣብሲሎም ጠቕጢቖም ንእሽተይ ቅጫ ከምዚኣ ገይራ ሕርጭ ሂባና ሓንቲ ኮረሰላ ኢላ መሳ መዕር ገይርና ፈትፊትና በሊዕናዮ። ካብኡ ከብደይ ቁርፀት ሞይተ ኢሉኒ ወደይ። እንታይ እሞ ክገብረካ? ብሽኩቲ ከይገዘልካ ቅርሺ የብለይን። ተን ቁሩብ ቅርሺ ተዋሂብና ነርና ናይ ሓገዝ ተባሂለን ናብ ስል ዘይረብሕ ዳስ ወዲ ዳስ ሰሪሕና ኣለና። እቲ ኬንዳ ምስ ተቐደደኒ እታ በላ እውን መፅለሊ ኣይገበርኩላን። እታ መሸማዕ ኣይተዋሃብኩን። ትማሊ ተዋሂበ ካብኡ እታ በላ እውን ተሰይራ ቆንጢና። ጠቕሊለ ኣቐሚጠ ዘለኹ ማይ እንትመተለ ተሸፊነ እየ ዝሓድር። እተን መሸማዕ ገዛ ዝበሃል የብልናን። ካልኣይ እኽሊ ብሱር የለን። እምበር ማይ ወቒዕና እኽሊ በሊዕና ምንም ኣይንኸውን። እኽልን ፀብሕን ዝበሃል ኣይተዋህብና እስካብ ሕጂ። ወዲኤ።